كوراتن فتواتن تخطاتلتي مدب سابوين تايمس انكو عن 2026 حدش عمت ابصحكم ابصحنا كنبل نفتو بفلاي دما نملا ايرتراوين يوحنا كنبل ملأختنا كنبصح لكم من دافتنا نلومين ابزحارنا يوم زرزر زيناتات قدم مسقارنا ارستا زيناتاتهم كنسمعكم اي تقيتاتشو ردا مس ان بي سي زقبروك على محتتك على اكفال تمار زيتفنو انتقون عبت زيتزرق حق على محتتك نويزرو فتلورك قبرز قابهر زقالصلو من قدي أزراراب خوينلو زرزورو كسمعيهم أرم سبعة أب الزوبا معراب تقري هند بتاوسو قمت كم زوسر اندات قلس غيركم أبزو قداون توسخ الزرزر حبريتا كتسمعيهم بقالي وقندما إيتوبيا هن سومالي لاند حقر أفلتو كتبلو تقل عدل كم زرلو لما عنت زوصو حبريتا هم ملاختو مينستر قدات وصا إيتوبيا لما حاموس سومناو مقلس كزرقحيو زهبو وصانون تسبيس قبر اللو قدا خوينلو إسرائيل هنا بكارن أفريكا تقبرو زلمت تاو عطنا خيرات قصيلة تركم نايزوم كلهم حابريتها زرزر أبناي لهم عن تمدلونا خطرخ بيهم لايك كومنت شير سبسكرايب نداقوركم نمدلونا اسكع فتصامك تكتاتلو بتحتنا نعدم أب وردا أنباء علاجه أب معرنت أسمنت عنا قرأت زخون نقرات بمحواز كشتو زي تحاسبو بهاند بتاو تفتش كم زي توقدو تقليسو كيلا ريقرات رأتا وردا كوناري العصفة حرقوت بمتكاسر ركب حبريتا وردا أنباء علاجه كم زي حبرم أبت زي تقايدة هاند بتاو تفتش نتعنا قرأت زخون مقبتات كم زي توقدو عرقا كيسولو أب كم زي عين تكبار زي ترخبو أكالات النفالما ناي صحوف متنقاطان ناي قال متنقاطان كم زي توخابمون وسيخو تقليسولو حلافي زفر منجست قلقالت آيت عبادي كبدا بوغنم اتقتتل بقصالي بتلم كم سرح بمقلص كل حبرة سبه بعد النقرات حاويسو زشتو عقلات ناب حق نقرب حقا زي نخون ون صاوع تقريبا ملوم توسخون ات حبرة سبه معالتهم زحالف ومقبتات كيتكم معالتهم زحالف ومقبتات انت شايت زي ترخب عقال دما بمتقام ناب حق نقرب كسرح كم زقبا ركب حبريتا ورد انبالاجه تغيسلهم منجستي إثيوبيا لهم معنتين سوماليلاند حجر أفلتو كهبي زبل تسفاتات بوغن سوماليلاند وانير كم زلو تقليسون ميدياتاتن أكتيفيستات سوماليلاند لهم معنتي بصفحو عبز السراج وزلو حبريتا كم زقلسون مينستر قدات وصا إثيوبيا سومناوي حامس مصعب زرقحو مقلس ان سوماليلاند آسر إسرائيل سعيبو حجر أفلتو كهبي اندابلو اندات قصو يركبو برقس إثيوبيا أبي قرابة سومالي اتحانت تخوينا اسكا حزين مسل مقلسي ويقع أفلتو حجرنا سوماليلاند عملكتو بوغن إسرائيل استخابه وسانه زخون يخون مدلاش سحابة حجر مخانا زفلت كابي إثيوبيا بتوسخون كينيا أبز قدازي دمص أزطفت غوربيت حجر سوماليا مخانا زفلت يخون برمنجست إثيوبيا لما عنت بمنجد مينستر قدات وصا إثيوبيا أبيلم أبز قداي زلو قمنا نصور كبر تثبيت يقبر أبز عادة زياه قدم كلت عمت منجست إثيوبيا مس سوماليلاند أب قداي بر بحري أبس من معنات بممسح نن سوماليلاند هاجرو أفلطون مخابة أب مدلا ولا كونت تصنحم بزقت أمو كبير زتاب حالة دبلوماسية وصاطة تزحاسبو كساخاقي على تاريف منبارو زذكريوم زقوداي دحر كلت عامتات دحر متتاو إسرائيل داقم إثيوبيا نز قوداي كتلعلو تثبيت كم زقبر بركز زبول معخنا زينا سوماليلاند اندات قصير كابو ازي كم زيلون دخلو سوماليلاند كاب إسرائيل هاجرو أفلطون مركبا صعبو كاب زتقطع حاجرات اتحانت زخون جيبوتي أب سوماليلاند زنبرة قنصلا بيت صحفتها بمعصاو دبلوماسيኛታታ ናብ ሃገር ብህጹጽ ክመጹ ትእዛዝ ምሃባ ዝተገለጸ እንትኸውን ተመሳሳሊ ግብረ መልስውን ብወገር ሶማሊላንድ ተወሲዱሎም ሶማሊላንድ ኣብ ጅቡቲ ንዝጸንሐ ቆንስላ ቤት ጽሕፈታ ብምዕጻው ኣምባሳደራ ናብ ሃገሩ ክምለስ ትእዛዝ ከም ዝሃበት እዩ ዝተገለጸ ብኻሊ ወገን እስራኤል ኣብ ቀርኒ ኣፍሪካ ስርዓ ኣስጢማ ከም ዝመጸት ዘመላኽት ሓድሽ ውሳነ ሕሊፋላ ኣብ ዝሓለፈ ዓርቢ ንሶማሊላንድ ሃገራዊ ኣፍልጦ ብምሃብ ኣብ ቀርኒ ኣፍሪካ ቀልቀል ዝበለት እስራኤል ሕዚ ድማ ከም ኣሜሪካ ሕብረት ኣውሮፓን ቻይናን ወኪል ቀርኒ ኣፍሪካ ዝብል ሓድሽ ሹመት ብምሃብ ሓደ ኣምባሳደር ናብ ቀርኒ ኣፍሪካ ክትልእኽ ምዃና እዩ ዝተጠቐሰ እዚ ከምዚ ኢሉ እንዳሃሎ ፕሬዚደንት ሶማሊላንድ ሃገራዊ ኣፍልጦ ኣብዚ ዓመት እዚ ብበዝሒ ካብ ዝተፈላለዩ ሃገራት ክትሰምዑ ኢኹም ክብል እውን ሓድሽ ሓበሬታ ኣቃሊሕሉ
ኣሎ ነበር ፕሬዝዳንት ግዚያዊ ምምሕዳር ትግራይን ኣማኻሪ ቀዳማይ ሚኒስትር ኢትዮጵያ ኣብ ጉዳይ ምብራቕ ኣፍሪካ ዝኾነ ኣይተ ጌታቸው ረዳ ኣብቲ ምስ ኤንቢሲ ዝነበሮ ጻኒሕት ካልኣይ ክፋሉ ተባለ ኣማሲዩ ዝተለቀቀ እንትኸውን ብዋናነት ንሓላፊት ቤት ጽሕፈት ውድብ ህዝባዊ ወያነ ሓርነት ትግራይ ዝኾነት ወይዘሮ ፈትለወርቅ ገብረዝጋብሔር ብትሪ ክጻረፍ ከናእስን ክወቅስን ዝተረኣየሉ ቃለ መሕተት ኮይኑ ተራእየሉ ኣይተ ጌታቸው ረዳ ንመሪሕነት ቀዳማይ ሚኒስትር ዶክተር ኣብይ ኣሕመድ ንምሕጓስ ኣብ ዝተረኸቦ ሕድሕድ መድረኽ ንቃልሲ ህዝቢ ትግራይ ብምርሳሕ ንመሪሕነት ውድብ ሕወሓትን ሰራዊት ትግራይን መጽላም ቀንዲ ስርሑ ገይርዎ ይርከብ ትማሊ ኣብ ዝነበሮ ስፍሕ ዝበለ ቃለ መሕተት ንወይዘሮ ፈትለወርቅ ካብ ምጽራፍ ዝለዓለ ምንም ዓይነት ሓሳብ ክትገልጽ ዘይትኽእል ሰብ ክብል ክወቕሳ ተራእየሉ ኣይተ ጌታቸው ረዳ ወይዘሮ ፈትለወርቅ ቃል በቃል ስማ ፀዊዑ ዋላ እኳ እንተ ዘይጠቐሰ ወይዘሮ ብምባል ብኣሽሙር ክጽውዓ ኣብ ዝመከረሉ ስፍሕ ዝበለ ቃለ መሕተት ተዛረብ እንተ ትበሃል እንዳስዋ ካብ ዝውዕሉ ሰባት ዝሓሸ ዘረባ ኣይትዛረብን ክብል ጠቒሱሉ መራሕቲ ሕወሓት ፍልጠት የብሎምን ክብል ዝጠቀሰ ኣይተ ጌታቸው ረዳ ካብ መጽራፍ ዘለለ ካሊእ ተግባር የብሎም ክብል ጠቒሱሉ ጀነራል ታደሰ ወረደ እውን ዕፃ እዞም ጸርፍታት ይበጽሐሉ ክብል ዝገለጸ እንትኸውን እንደ ሕወሓት ስልጣን ክምንጥለኒ ይኽእል ኢሎም ንዝሓስብዎ ዝኾነ ይኹን ኣካል ብሓሳብ ኣብ ክንዲ ምስዓር ኣብ መጽራፍ እዮም ዝሰርሑ ክብል እውን ኣዘራራብ ዝተባሃለ ርእይቶ ክህብ ተራእየሉ ኣይተ ጌታቸው ረዳ ኣብ ኣልጀዚራ ቀሪቡ ንመሪሕነት ቀዳማይ ሚኒስትር ዶክተር ኣብይ ኣሕመድ ሕዚንዎ ዝተባሃለሉ ቃለ መሕተት ንምክሓስ ናብ ኤንቢሲ ቀሪቡ ዝሃቦ ርእይቶ ሙሉእ ንሙሉእ ንቃልሲ ህዝቢ ትግራይ ዝክሓደን ዝጠለመን ንመሪሕነት ትግራይ ድማ ንምንኣኣስ ካብ ሓሊፉ ንምጽላም ነዊሕ ርሕቀት ከም ዝተጓዓዘ እዩ ዝጥቀስ ኣርሚ ሰብዓ እስካ ሕዚ ዘይተነጸሩ ከባብታት ምዕራብ ትግራይ ኣብ ትሕቲ ቁፅጥር ክእቱ ከም ዝኽእል እንዳተጠቀሰ ይርከብ ኣርሚ ሰብዓ ናብ ሎሚ ኣብ ዘውግሕ ፍርቂ ለይቲ ብዝወሰደ ሃንደበታዊ ስጉምቲ ውስናት ከባብታት ከም ዝተቆጻጸረ እዩ እንዳተገለጸ ዝርከብ ኣብ ልዕሊ ህዝቢ ትግራይ ብዝተፈጸመ ጽንተታዊ ኩናት ካብ ዞባ ምዕራብ ትግራይ ተፈናቂሎም ኣብ ሱዳን ኣጽሊሎም ካብ ዝርከቡ ስደተኛታት ተጋሩ ዝተደራጀው ኣርሚ ሰብዓ ንንውሕ ዝበሉ እዋናት ናብ መረበቶም ክምለሱ ጻውዒት ከቕርቡ ንዝጸንሑ ተመዛበልቲ ዞባ ምዕራብ ትግራይ ዝተፈላለዩ ሕቶ ዋላ እኳ እንተቕረበ ኣውንታዊ ምላሽ ክረክብ ብዘይምኽኣሉ ናብ ሎሚ ኣብ ዘውግሕ ፍርቂ ለይቲ ሃንደበታዊ ስጉምቲ ከም ዝወሰደ ፍልፍላት እንዳጠቐሱ ይርከቡ በቲ መጥቃዕቲ ኣብ ልዕሊ ሰራዊት ምክልኻል ኢትዮጵያ ከቢድ ኪሳራ ከም ዘጋጠመ ዝተጠቐሰ እንትኸውን እቲ ውሕልል ነይሩ ዝተባሃለሉ ወተሃደራዊ ስጉምቲ ኣብ ዝቐጽሉ ሰዓታት ሙሉእ ትሕዝትኡ ብዝርዝር ናባኹም ክነቕርብ ምዃንና ክንገልጽ ንፈቱ ፕሬዝደንት ቻይና ሺ ጂንፒንግ ኣብ ቤጂንግ ኣብ ዘስምዕዎ ዓመታዊ መደረ ኣብ ዋዜማ ሓድሽ ዓመት ቻይና ንታይዋን ዳግም ከም እትጠርንፋ ቃል ከም ዝኣተው ተሰሚዑ ድሕሪ ምዝዛም ጽዑቕ ወተሃደራዊ ልምምድ ቻይና ኣብ ከባብታት ታይዋን ኣብ ዝሃብዎ ሓድሽ መደረ እዮም እቲ ናይቲ እዋን ዝንባለ ዝኾነ ዳግመ ውሕደት ዓድና ደው ከብሎ ዝኽእል የለን ክብሉ ቃል ዝኣተው ቻይና ነታ ርእሳ እተመሓድር ደሴት ታይዋን ኣካል ግዝኣታ ምዃና ዝትገልጽ እንትትኸውን ኣድላይ እንተኾይኑ ድማ ሓይሊ ብምጥቃም ክትሓውሳ ከም ዝኾነት እውን በተደጋጋሚ ክትገልጽ ጸኒሓያ ስለያ ኣሜሪካ ቻይና ዕጥቃታ ኣዋፊራ ኣብ ልዕሊ ታይዋን መጥቃዕቲ ክትፍንወሉ ትኽእል ምድላዋ ትገብር ከም ዘላን ናይ ዝተርእዮታት እውን ይውስክ ከም ዘሎ እንዳጠቐሱ ይርከቡ መደረ እቶም ፕሬዝደንት ብምቕጻል ቻይና ኣብዚ ዓመት ኣብ ምምዕባል ላዕለዎት ቴክኖሎጂ ዘርእየቶም ምዕባለታት እውን ዝነኣድ ክብሉ ጠቒሶም ኣለዉ ሮቦታትን ኪክቦክሲንግ ሓዊሱ ኣብ ወርሒ ጉንበት ዝተጀመሩ ተልእኾ ዳህሳስ ኮሜንት ቲያንወንቱ እውን ዝጥቀስ ክብሉ ወሲኾም ሓቢሮም ኣለዉ ኣቐዲሞም እቶም ፕሬዝደንት ኣብ ኣኼባ ላዕለዎት ሰበስልጣን ኮሙኒስት ሰልፊ ቻይና መደረ ብምኻብ ቻይና 500 ውሽጡ ዕቤት ውሽጣዊ ፍርያት ሃገር ንምዕዋት ኣብ መስመር ከም ዘላ ወሲኾም ጠቒሶም እዮም እስራኤል ንፍልስጤማዊ ጉጅለ ግብረ ሽብራዊ ጉጅለ ሓማስ ዕጥቂ ንምፍታሕ ቆሪፃ ከም ዘላ ዝገለጸ ወተሃደራዊ ሓላፊ እቲ ሃገር ን2026 ንጸጥታ እስራኤል ወሳኒ ዓመት ክብል ገሊጽዎ ኣሎ ሌተናል ጀነራል ኣያል ዛሜር ኣብ ጋዛ ኣብ ዝገበርዎ ዑደት ንወተሃደሮም ኣብ ዝሃብዎ መግለፂ ዓመት 2026 ንጸጥታዊ ክውነት ሃገር እስራኤል ኣብ ምቁራጽ ወሳኒ ዓመት ክብል ጠቒሱሉ ንሓማስ ካብ ኣጽዋር ንምፍታሕ ዘለና ቆራጽነት እውን እንፈጽመሉ ዓመት ክብል ጠቒሱሉ ቀዳማይ ሚኒስተር ቤንጃሚን ኔታንያሁ ምስ ፕሬዝደንት ኣሜሪካ ዶናልድ ትራምፕ ኣብ ዝገበርዎ ዝርዝር ጉዳይ ምፍታሕ ኣጽዋር ሓማስ ድሕሪ ምልዓሉ ሂደት መዓልታት ድሕሪ ምጽናሕ ሽብራዊ ውድብ ሓማስ ዓቕሙ ዳግም ካሃንጽን ከስግእናን ኣይፍቀደሉን ክብሉ ወሲኾም ጠቒሶም ኣለዉ